سلام وسنا ينعخم غون فنوانات كاتاتلو خبرات عزبتنا لو محمس إسان سلسة ميازيا كلتشن إسان شدشن تدالوه حدي زيناتات حزلكم قريبا له مقتالكم بخبر عدم فلما كانت فتاتو إثيوبيا زغطل علي تو قفعتات أم معراب تغري حدش سبت أوتيو بإمارات زمولو عصبات آب سودان زقبرو يكالا حلافة حيلي بحري أمريكا كاب سلطانو تاليو دونالد ترامب زلعله ناي كبر شلمات إسرائيل تشلمو ليبانوس مس إسرائيل زبصحتو سمع تخص دومبال كتناوحو تدلي كوينات إيران يوروبا يدغمالو طيب أردوغان إذن قال إن بزرزر حجركم كقربي كتكاتاتولني بخبر عدم سبسلطان حالتات ጸጥታ ኢትዮጵያ ኣብ ዞባ ምዕራብ ትግራይ ኣብ ልዕሊ ተጋሩ ምግሃስ መሰላት ይፍጽሙ ከም ዘለዉ ሁማን ራይትስ ዎች ኣፍሊጦ ዘይሕጋዊ ማእሰርቲ ከምኡውን ኣብ ምንቅስቓስ ኣብ ስራሕ ኣብ ኣገልግሎት ምርካብ ከቢድ ገደብ ምግባርን ይቐጽል ከም ዘሎ እቲ ዓለማዊ ተዓላቐ ሰብኣዊ መሰላት ጠቒሱ ብሰሉስ 22 ሚያዝያ 2026 ዕላዊ ኣብ ዝገበሮ ጸብጻብ ኩናት ትግራይ ካብ ዘብቃዕ ኣስታት 4 ዓመት ኮይኑሎ እንተኾነ ዓሌታዊ ግሰት ብሰፊሕ ይቐጽል ኣሎ ኢሉ ኣብ ምጅማር እዋን ኩናት ትግራይ ጀሚሮም ካብቲ ከባቢ ዝተባረሩ ተጋሩ ሕጂ እውን ኣብ ዝተፈላለዩ ከባቢታት ተተኽልል ኣብ ዝርከቡ ማዓስከራት ስደተኛታት ኣብ ዘስካሕክሕ ኩነታት ከም ዝርከቡ እቲ ጸብጻብ ይሕብር እቶም ኣስታት 1 ሚልዮን ዝኾኑ ዜጋታት ብፍላይ ምስ ምፍራም ውዕል ፕሪቶርያ ተኣሳሲሩ ናብ መረበቶም ክምለሱ ተስፋ ገይሮም ዝነበሩ ኮይኖም ዛጊድ ግን ኣይተመለሱን እዚ ሰመዝ ክልል ኣምሓራ ኣካል ክልሎም ከም ዝኾነ ዝምጉት ከባቢታት ኣብ እዋን እቲ ኩናት ጀሚሩ ኣብ ትሕትቶም ወልቃይት ኢሎም ዝጽውዕዎ ዕጡቓት ኣምሓራ ኣትዩ ይርከብ እቲ ኩነታት ነቲ ኣብ መንጎ ክልቲኦም ወገናት ፈረምቲ ውዕል ፕሪቶርያ ዝኾኑ ሰመዝ ትግራይን ፌደራላዊ መንግስትን ዘሎ ወጥሪ ዝያዳ ካብ ዘጋድዱ ጉዳያት ምዃኑ ይፍለጥ መንግስቲ ፌደራል ቅድሚ ኩለን ተመዛበልቲ ናብ መረበቶም ክምለሱ እሞ ብዓለም ብዝመረፅዎ ኣካል ክመሓደሩ ክጠልብ እንከሎ ነቲ ውዕል ዝፈረመ ውድብ ሕወሓት ብወገኑ እቲ ከባቢ ጸጥታውን ውሕስነትን ዝተሓላለወ ከም ዘይኮነ ብምምጓት መጀመርታ እቲ ከባቢ ናብ ቅድመ ኩናት ዝነበሩ ኩነታት ናብ ምምሕዳር ክልል ትግራይ ክምለስ ይጠልብ ምክትል ዳይሬክተር ኣፍሪቃ ሁማን ራይትስ ዎች ላቲቪያሽ ቫደር ኣብ ዞባ ምዕራብ ትግራይ ዝርከቡ ተጋሩ ኣብ ኩሉ መዳያዊ ህይወቶም ከቢድ ንሰብኣዊ ክብሪ ዝግህስን ገደባትን የጋጥሞም ኣለዉ ትብል ሰበስልጣን ኢትዮጵያን እቶም መሻርክቶምን ተጋሩ ብኣድማዕ መንገዲ ካልኣይ ደረጃ ዜጋታት ክኾኑ ዝገብር ኣተሓዛ ክቕጽል ኣሚኖም ዝተላዕሉ ይመስሉ ክትብል እውን ከሲሳ ኣብዚ እዋን ተጋሩ ካብ ከተማታት ወፃኢ ንኽንቀሳቐሱ ካብ ቤት ጽሕፈት ወረዳ ግዜያዊ ፍቓድ ክሕዙን በቶም ኣብቲ ዞባ ዘለዎ ኣመሓደርቲ ክልል ኣምሓራ ይግደዱ ኣለዉ እንተኾነ ነቲ ፍቓድ ንምርካብ ኣጸጋሚ ምዃኑን ሰበስልጣን እቲ ከባቢ ብተለምዶ ንሕክምናዊ ምኽንያት ወይ ንኣረጋውያን ኣባላት ስድራ ቤት ንምሕጋዝ ጥራይ ከም ዝወሃቡ እውን ኣብቲ ጸብጻብ ኣስፊሩ ኣሎ እቶም ከምዚ ዓይነት ናይ ምንቅስቓስ ፍቓድ ረኺቦም ከምልጡ ዝኽኣሉ ሕጂ ናብቲ ልዕሊ 740,000 ካብቲ ከባቢ ዝተመዛበሉ ኣብ ግዜያዊ ማዓስከራት ዝርከቡ ይጽንበሩ ኣለዉ መንግስቲ ኢትዮጵያ ነዚ ሕጂ ዝወፅእ ዘሎ ጸብጻብ ኣመልኪቱ ዝሃቦ ምላሽ እኳ እንተዘየለ ኣብ ሚያዝያ 2022 ዝወፅእ ሓበራዊ ጸብጻብ ሁማን ራይትስ ዎች ኣምነስቲ ኢንተርናሽናልን ሓዊሱ ክስታት ዓሌታዊ ግፍዕታት ክነጽጎ ጸኒሑ እዩ መንግስቲ ኢትዮጵያ ንኹሎም ክስታት ግህሰት ሰብኣዊ መሰላት ብሕጊ ክምርመር ምዃኖም ቃል ብምእታው እቲ ሓበራዊ ጸብጻብ ግን ተቐባልነት ዘይብሉ ክብል ነቒፉ ነይሩ እዩ ክልቲኦም ትካላት ነቲ ጉዳይ ንምጽራይ ኣብ ዝጥቀሙሉ ዘለዉ ብዙሓት ፖለቲካዊ ደረኺታት ሓቅነቶም መንግስቲ ኣብ ሕቶ እዩ ዘእቱ ብምባል ኣብ ውሽጣዊ ጉዳያት ወሰናስን ኣትዩ ፍርዲ ምሃቡ እውን ነቒፉ ነይሩ ከምዚ ዓይነት ጸብጻባት ንፖለቲካ ዕላማ ከም ዝውዕል ፍሉጥ እዩ እዚ ኣረኣእያ እዚ ኣብ መርመራት ግቡእ ትኹረት ከም ዘይተገብረሉ ዘርኢ ጥራይ ዘይኮነስ ፍጹም ተቐባልነት የብሉን ይብል እቲ ኣብቲ እዋን ዝተዋህበ ምላሽ ይጠቅስ መንግስቲ ኣብቲ ከባቢ ዝኾነ ይኹን ሜዳ መርማሪ ጉጅለን ከይኣቱ ከም ዝኸልከለ እውን እቲ ጸብጻብ ይሕብር መንግስቲ ኢትዮጵያ ከምኡውን ሰመዚ ክልላት ኣምሓራን ትግራይን ነቲ ዛጊት ነባሪ ፍታሕ ዘይረኽበሉ ብዛዕባ ዞባ ምዕራብ ትግራይ ህይወት ብኣማይት ኣሸሓት ተመዛበልቲ ንረብሖኦም የውዕልዎ ከም ዘለዉ ሁማን ራይትስ ዎች ኣብ ጸብጻቡ ነቒፉ ኣሎ እቲ ዓለማዊ ትካል መንግስቲ ኢትዮጵያ ኣብ ምዕራብ ትግራይ ዘሎ ዘይሕጋዊ ምምሕዳር ፈሪሱ ኣብ ከቢድ ግህሰት ሰብኣዊ መሰላትን ዝተሳተፉ ሓለፍቲ ናብ ቅድሚ ሕጊ ክቐርብን ክምርምርን እናተሓሳሲቡ ኣብዚ እዋን ኣመሓዳሪ እቲ ዞባ ዝኾነ ኣቶ እሸተ ደሚለው ምላሽ ንምርካብ ካብ ቢቢሲ ትግርኛ ዝተገበረ ጻዕሪ ኣይሰመረን ንጉዳይ ሱዳን ኣመልኪቱ ካብ ዝተኻየደ መጽናዕቲ ዝተዘርግሐ ሓድሽ ጸብጻብ ብኢማራት ዝምወል መርበብ ዕሱባት ኮሎምባውያን ኣብ ጎኒ ሓይልታት ዳዕመት ሰርኢ ተሰሊፎም ንኸተማ ኣልፋሽን ንምቁፅጻር ምሕጋዞም ከም ዘረጋገጸ የቃልዕ እቲ ኮንፍሊክት ኢንሳይት ግሩፕ ዝጽዋዕ ትካላት ትንተና ጉዳይ ጸጥታ ዘካየዶ መርመራ እቶም ኮሎምባውያን ዝጥቀሙሉ ዝነበሩ ሞባይል ቴሌፎናትን ተኸታቲሉ ዝረኸቦም መረዳእታ ምርኩዝ ዝገበረ እዩ ኢማራት ኣብቲ ንሰለስተ ዓመታት ዝቐጸለ ኩናት ንዳዕመት ሰሪዕ ብምድጋፍ እትገብሮ ምትእትታው ክድነጥጎ ጸንሐ
ኣብ ርእሱ ኢማራት ምስ እስራኤል ብዘለዋ ርክብ ኣብ ሱዳን ምስ ተፈጸመ ዘስካሕከ ግፍዕታት ከይትኽሰስ ከለላ ክግበረላ ምጽንሑ ዝፍለጥ እዩ። ኣልፋሽር ኣብ ትሕቲ ዳዕመ ሰሪዕ ምውደቓ ሓደ ካብቶም ኣረሜናዊ ምዕራብ ናይቲ ግጭት ኮይኑ ኣብ ዓለምና ካብ ዘኸፍኡ ሰብኣዊ ቅልውላው ዘስዓበ ዓሰርተታት ኣሽሓት ሰባት ክሞቱ ሚልዮናት ካብ ገዝኦም ክፈናቐሉ ዘገደደ እዩ። ትካል ሲኣይጂ ተሳትፎ ኢማራት ኣብ ሱዳን ብጭብጢ ንምርካብ ዝሕግዞ መርትዖታት በቐረባ ክከታተል ከም ዝጸንሐ ብምግላጽ ብምትእማን ከነረጋግጸሉ እንኽእል ተሳትፎ ኢማራት ዘረጋግጽ ናይ መጀመርታ መጽናዕቲ እዩ ክብል ዳይሬክተር እቲ ትካል ጃስቲን ሊንች ይገልጽ። ብዛዕባ እቲ ኣብ መንጎ ኣቡዳብን ዳዕመ ሰሪዕን ዘሎ መንግስትታት ካብ ነዊሕ እዋን ዝፈልጥዎ ቀጥታዊ ርክብ ንህዝቢ ንገልጸሎና ይብል። እቲ ጸብጻብ ዳዕመ ሰሪዕ ንኣልፋሻር ቅድሚ ምቁጽጻሩ ዕሱባት ኮሎምብያውያን ምስ ድሮናትን ካብ ኢማራት ናብ ሱዳን ክጓዓዙ እንከለዉ ተኸታቲሉ እዩ። እዞም ኣብ ስርሒታት ድሮን ዝነጥፉ ዕሱባት ምስ ካብ ኢማራት ዓረብ ወፃኢ ዝንቀሳቐሱ ኩባንያታት ዝተኣሳሰሩን ዝጥቀሙሉ መርበብ ዋይፋይ ኣስማቶምን ኣሃዱታቶም ብደቂቕ ረኺቡ ዝዳሰሰ እዩ። ፕሬዚደንት ኮሎምብያ ጉስቶ ፔድሮ ዝሓለፈ ዓመት ነቶም ኮሎምብያውያን ዕሱባት ተዋሰእቲ ሞት ኢሉ ብምግላጽ ነቲ መስርሕ መልመላ ሓደ መልክዕ ዘይሕጋዊ ምስጋድ ደቂ ሰባት ክብል ከም ዝገለጾ ይዝከር። ቢቢሲ ብዛዕባ ዝሓድሽ ርኽበት ንመንግስቲ ሕቡራት ኢማራት ዓረብ ተወኪሱ እዩ። ኢማራት ዓረብ ኣቐዲማ ነቲ ንሓይልታት ዳዕመ ሰሪዕ ትድግፋያ ዝብል ክሲ ናይ ሓሶትን መሰረት ዘይብሉን ክትብል ብምንጻጋ ነዚ ናይ ኣልፋሽር ዝተፈጸመ ግፍዕታት ብተሪር ቃላት ዝኹንኑ መግለጺታት ኣውፅያ ነይራ። ንኽልቲኦም ወገናት ተዋገእቲ ሱዳን ዝግበር ደገፍ ናይ ደገ ደገፋትን ንምቕጻልን ንምስፍሕፋሖም ኩናት ሓድሕዳዊ ወሳኒ ረቑሒ ኮይኑ ከም ዝጸንሐ ተንተንቲ ይሰማምዑ። ሲኣይጂ ኣብ መንጎ ሚያዝያ 2025 ጥሪ ናይዚ ዓመትን ኣብ ሱዳን ዝርከብ ልዕሊ 50 እቶም ኮሎምብያውያን ኦፕሬተራት ድሮንን ዝጥቀሙለን ሞባይላትን ተኸቲሉ ገለ ካብዘን ቴሌፎናት ድማ ኣብ ዳዕመ ሰሪዕ ዝቆጻጸር ድሮናት ዝትኮሳሉን ከባቢታትን ዘለዋ ምዃነን ኣረጋጊጹ። ብተወሳኺ ኣብ መረዳእታ ምክትታል በረራታት ምስሊ ሳተላይት ቪድዮን ማሕበራዊ ሜዳታትን ዜናን ኣካዳሚያዊ ጽሑፋትን ተወሲኹ መጽናዕቱ ከም ዝደገፈ ይገልጽ። እቲ ጸብጻብ ዳታን እቶም ኮሎምብያውያን ዝጓዓዝሉ ንጹር መስመራት ከም ዘርኢ ይሕብር። ኣብቲ ዞባ ብዝተፈላለዩ ቦታታት እናተንቀሳቐሱ ከም ዝተተኸለን ድማ ኣመልኪቱ። በዚ መሰረት ኣብ ኣቡዳቢ ዝርከብ ማእከል ወታደራዊ ተዕሊም ኣልታያኒ ከም ወሳኒ ማእከል ኣለልዩ። ገለ ካብቲ ምርመራታት ሓንቲ ቴሌፎን ካብ ኮሎምብያ ነቒላ ናብ ኣቡዳቢ ኣህጉራዊ መዕርፎ ነፈርቲ ዛይድ ብድሕሪኡ ድማ ናብ መደበር ተዕሊም ኣልጋታኒ ክትከይድ ተኸታቲሉ። ኣብቲ ቦታ ምስ በጽሐ ድማ ብቋንቋ እስፓኛ ዝግበር ርክብ ምስ ካልኦት 4 ቴሌፎናት እውን ረኸቡን ተኸታቲሉን። ድሕሪ ክልተ ካብዘን ቴሌፎናት ኣብ ከባቢ ደቡብ ዳርፉርን ሱዳን ተጓሒዘን ካልእ ቴሌፎን ድማ ናብቲ ቀንዲ መደበር ዳዕመ ሰሪዕ ምዃና እትፍለጥ ከተማ ኒያላ ኸይዳ። ኣብ ኒያላ እታ ቴሌፎን ምስ አንቴሮ ብስፓኛ ጸረ ነፋሪት ከምኡውን ኣያዲፈንስ ዝበሃሉ መርበባት ዋይፋያት ተረኺባ። እዚ ጸብጻብ ንኒያላ ኣገዳሲ ማዕከል ኮሎምብያውያን ዕሱባት ስርሒታት ድሮንን ሓተት ዳዕመ ሰሪዕን ምዃና ይሕብር። ሲኣይጂ ኣብኡ ብዙሓት ንጥፈታት ድሮናት እውን ኣመዝጊቡ ቋንቋ እስፓኛ ዝጥቀሙ ልዕሊ 40 መሳርሕታት ድማ ረኺቡን ተኸታቲሉን። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ፕሬዚደንት ዚምባብዌ ኤመርሰን ምንጋዋ ተቐቢሉ ኣዘራሪቡ። ትማሊ 22 ሚያዝያ 2026 ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ፕሬዚደንት ዚምባብዌ ኤመርሰን ዝኾነ ኣምባሳደር ኣማኑኤል ሚልካኒ ኣብ ቤት ጽሕፈቱ መቐበል ኣጋይሽ ደንደን ተቐቢሉ ኣዘራሪቡ። ዕላማ መገሻ እቲ ፍሉይ ልኡኽ ዚምባብዌ ብዘይቀዋሚ ኣባል ባይቶ ጸጥታ ንምዃን ኣብ እትገብሮ ዘላ ጻዕርታት ካብ መንግስቲ ኤርትራ ወግዓዊ ደገፍ ንምርካብ ዝዓለመ ነይሩ። ብተወሳኺ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ሚኒስተር ጉዳያት ወጻኢ ህንዲ ዶክተር ኤስ ጃይሻንጋይን ኣብ ደልሂ ኣብ ክልቲኣዊ ጉዳይ ዘተኮረ ርክብ ኣካይዶም። ዝምድና ኤርትራን ህንድን ነዊሕ ዓመታት ዘቑፀረ እዩ። ጥራይ ዘይኮነ ህንዲ ኣብ እዋን ፖለቲካዊ ቃልሲ ህዝቢ ኤርትራ ኣብ 50ታት ኤርትራ ናጻ ሃገር ንኽትከውን ካብ ዘድመጻ ሃገራት ሓንቲ ኮይና ኣብዚ እዋን እዚ ህንዲ ምስ ኤርትራ ኣብ ሓባራዊ ሽርክነት ዝተመርኮሰ ስጡም ዲፕሎማሲያዊ ዝምድናታት ዝተኸላ ኮይነን ኣብ ጽላታት ትምህርቲ፣ ሕርሻ፣ ንግዲ ዝተመርኮሰ ርክብ ኣለወን። ዶናልድ ትራምፕ ኣብ ህዝቢ ኣይሁድ ብዝገበሮ ፍሉይ ኣበርክቶ እቲ ኣብቲ ሃገር ዝለዓለ ናይ ክብሪ ዝኾነ ሽልማት እስራኤል ከም ተሸለመ ተገሊጹ። ኣብ ኢየሩሳሌም ዝተኸበረ መዓልቲ ናጽነት እስራኤል ንምኽበር ኣብ ዝተኻየደ ስነ ስርዓት እዩ ዶናልድ ትራምፕ ተሸላሚ ናይ ዝኽቡ ናይ ክብሪ ሽልማት ምዃኑ ብወግዑ ተገሊጹ። ሽልማት ትራምፕ ኣብ ስምምዕ አብርሃም ዝነበሮ ታሪኻዊ ተራን ምስ መራሕቲ እስራኤል ዘለዎ ጽኑዕ ዲፕሎማሲያዊ ዝምድናን ኣፍልጦ ንምሃብ ዝተዋህበ እዩ። ፕሬዚደንት ትራምፕ ኣብ ውሽጢ እዚ ዓመት እዚ ናብ እስራኤል ብምብጻሕ ነቲ ሽልማት ብኣካል ክቕበል ትጽቢት ይግበር።
ፕሬዚደንት አርጀንቲና ሚሌይ እውን ብተመሳሳሊ መንገዲ ምስ እስራኤል ዘለዎ ጽኑዕ ምሕዝነት ኣብ ሃገራዊ ጉዳያት ምስ እስራኤል ኮይኑ ብምቕላሱ ድምፂ ጭውዒ ሓማስ ብምዃን ካብ ፕሬዚደንት እስራኤል ናይ ክብሪ መዳልያ ክቕበል ከሎ ኣብ ዋዜማ ናጽነት እስራኤል ሽግናጽነት ወልዑ ምስ ሙዚቀኛታት ኣይሁድ ደሪፉ እቲ ሓያሎ ጉጅለ ሚኒስትራቱ ሒዙ እስራኤል ዝበጽሐ አርጀንቲናዊ መራሒ ምስ እስራኤል ኣብ ሓያሎ ጽላታት ናይ ስምዕ ኽታም ከንብር እንከሎ እቲ ዝዓበየ ስምዕ ግን ቀጥታዊ በረታ ቦኖስ አይረስ ተልአቢብ ምዃኑ ይግለጽ። ንዶናልድ ትራምፕ ዝዕደል ዘሎ ሽልማት ዓመታዊ ኣብ መዓልቲ ናጽነት ዝዕደል ብሚኒስትሪ ትምህርቲ ዝዳለዩ ይኹን እምበር ን77 ዓመታት ንዜጋታት ጥራይ ክወሃብ ዝጸንሐ እዩ። ኣብ ታሪክ ዳግመ ናጽነት እስራኤል ንመጀመርታ ግዜ እዩ ንትራምፕ ዝወሃብ ዘሎ። ሓይሊ ባሕሪ ኣሜሪካ ጆን ፌለን ካብ ስልጣኑ ከም ተኣለየ ምክልኻል እቲ ሃገር ፔንታጎን ትማረረቡ ኣፍሊጡ። ወሃቢ ቓል ፔንታጎን ሾን ፓርነር ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ እቲ ስጉምቲ ብቕጽበት ተፈጻሚ ከም ዝኾን ሓቢሩ። ኣብ ክንድኡ ምክትል ሓላፊ ሓይሊ ባሕሪ ሃንግ ካኦ ግዜያዊ ሓላፊ ኮይኑ ከም ዘገልግል ፓርነር ወሲኹ ገሊጹ። ፌላን ኣብ ዝሓለፈ ኣዋርሕ እቲ ዳዕረዋይ ካብ ምምሕዳር ትራምፕ ዝተኣለየ ላዕለዋይ ደረጃ ዘለዎ ወታደራዊ መራሒ እዩ። السجومت زمت زلو أمريكان إسرائيل مس إيران أبزكايد كينات أمريكا أمتصابو هرمز قتال إجدا أبزكايد زلو وانيو التحالي بحالي فعلا كابسلتانو زلاغو لمغنات أنتي كم زخونة أيتتقسن بسم حلا في السرحيتات حيل بحري مكتلون فعلا أبتي كفلي بحرن أمريكا زوها باقلقلوت عمي مسجانا خنجلس نفوتيبل بانر أمتصار ساعتات دما صبوق نمنيلو فعلا كابسلتانو ملكاغو مينستر مكلخال أمريكا بيت هيكسن نحلا في حالي بحري راندي جورج كاب سلطان خورد محتاتو سعبو دحدثو منات رايو زخون زلو كالوت كلت العلو توتادراو سب سلطان جنرال ديفيد هون ميجر جنرال ويرام جرينن اون اب قربا اوان كاب سلطانو كم زلاقو يفلت هيكسن نا بينتاغون كاب زااتو ندحر حلافي سرحيتات حيل بحري مكتتال حلافي ستاف حيل ايرنغن زركبون حيلو العلو توتادراو مكونات كاب سرح اباريريو حلافنت فيلان بعبي محدراويو بوليس محنصات من الملا سلطان معقبن يتقلل كم هنصت صجنا مرخبون كمو مسالطاتات حيل بحري زامسلو باجت لوجستيكنون يكتاتل فيلان قدم حجي بوتادراو معرق اغلغلو ايفلطن اب 2024 ببريزيدنت دونالد ترامب مستمززا امغابيت 2025 حلافي حيل بحري خوينو كسرح صنعو اب نغدي زنط فيلان اب غوسغاس ترامب اب ابركتو ገንዘብ كم زغبره يفلط اورح تحساس ترامب امريكا بسمون استسميا حدست مرخبوغ حيل بحري كتسرح مخانا أبز قلت الأوان مسفيلان ترى نيرو مكتر مينستر قدات وصا أمريكا نبر أندريو بيك نبي بيسا أبزها بقال أمو داتا أبز قداي ممعبال زي ملاو حدا سب حلافنت كوسد نيرو ويلو اتي أستا سلسة ميتاوت نايتي فيلان زتالي اللو مغنات زمسلاني وتم قالوا 7 ميتاوت متكاتا فيلان أبتعتي ماغا بنوتو زفلتيو بقلل زفتون زأمنون سب زغية زدالي مثلا نخبل ريتو أكافيلو بريزنت ترك رسيب تيب أردوغان مس بريزنت جرمن فرانك وات شتانماير بتليفون أبز قبرو زررب أب إيران زلو خينات ني أوروبا مدغام كم جمرة قليصوم بمسارات بيت صحفة أردوغان أما حبراو مربب زوجو حبريتا كلتيو مرحت زحالة فربع بتليفون تمايتهم أب زرربهم دما أمون غوغتين هاجرات زلو ركب أب إيران يوكرين زكاة زلو خينات أمريكتهم تمايتهم BBC 5 بريزنت أردوغان أب زبانا زلو خينات ني أوروبا مدغام كم جمرة بمتقاس وتخونات السلام بزما أخله أجباب مفتح انت زي رخيبو بسنك تقتش زبط حقودات أزي زخف أخوني بمبال وتتصحف في ملكت إسرائيل أبدوبو ليبانوس بستخايدة متقعتي نفرتي ليبانوساوت غازيتنا أمال كليل زركبون بوحدو حموش سبات كم زغتله صبصبات حبيرهم الجزيرة نتمتقعتي صيف جبن كبل قليصوا تمتقعتي اب ليبانوس زكاي زلو وق مسفح ግጭት ኢራን ዝተኣሳሰር ወጥሪ እናወስኽ ኣብ ዝኸደሉ ዘሎ እዋን ተፈጺሙ ዘሎ እዚ ከምዚ ኢሉ ከሎ ኣብ መንጎ ኢራን ኣሜሪካን ዝካየድ ዝነበረ ዝርርብ ደው ኢሉ ብምህላው እገዳ ኒኩሌራዊ ንጥፈታት ጸጥታን ባሕርን ሓዊሱ ኣብ ወሰንቲ ጉዳያት ዝተበጽሐ ስምምዕ የለን እዚ ኩነታት ኣብ መላእቲ ዞባ ኣዝዩ ወጥሪ ዘለዎ ኮይኑ ይቕጽል ኣሎ ብተወሳኺ ሊባኖስ ምስ እስራኤል ዝበጽሐቶ ስምምዕ ተኽሲ ዶ ምባል ከተናውሕ ትደሊ ፕሬዚደንት ሊባኖስ ጆሴፍ ዓውን ኣብዚ እዋን እዚ ምስ እስራኤል ዝተበጽሐ ስምምዕ ተኽሲ ዶ ምባል ንምንዋሕ ዘተ ይቕጽል ከም ዘሎ ኣፍሊጡ بمسارات صبصبات الجزيرة عوام منغستو اب ليبانوس مرغان نمصا زغبر زخونه يخون صاري كم زينصق اسميلو السغمت كم اكل نايتي اب دوب توسخ ግጭት ንምክልኻል ሓደጋ ምብረኽ ንምንካይን ዝግበር ሰፊሕ ዲፕሎማሲያዊ ጻዕርታትዩ ዝውሰድ ዘሎ ዝዝርርብ ምንዋሕ ተኽሲ ዶ ምባል ነቲ ኣብ ዝሓለፈ ኣዋርሕ ኣብ ደቡባዊ ሊባኖስ ተፈጢሩ ጸንሐ
ወጥሪ ንምህዳን ወሳኒ ምዃኑ ይግለጽ። ዞባና ሃገራውን ተዋሳእቲ ነቲ ዘተ ብቐረባ ይከታተልዎ ኣለዉ። እዚ ድማ ንኹነታት ማእከላይ ምብራቕ ኣብ ምርግጋእ ቁልፊ ተራ ክጻወት ከም ዝኽእል ትፅቢት ይግበረሉ። ሊባኖስ ጎኒ ጎኒ ስክፍታታት ጸጥታ ፖለቲካውን ቁጥባን ቡድሆታት ከጋጥማ ጸኒሑ እዩ። ዘተስምዕ ተኽሲ ዶ ምባል ምቕጻሉ ድማ ከጋጥማ ንዝኽእል ተወሳኺ ዘይምርጋእ ንምልኣይ ክሕግዝ ከም ዝኽእል ይእመን። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።